በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አነ ብዙሕ ወዲ ይርፈልጥ ብዙሕ ወዳት ናየ ጥይቁኒ ክትብል ትኽእል ሓንቲ ጓል ኣንስተይቲ ግን ናየ ዝኾነ ሰብሲ ብፍቓድ እግዚኣብሔርስ ምልክት እግዚኣብሔርስ ብኸመይ እየ ልፈልጥ ናየ ዝኾነ እግዚኣብሔር ምስ ትለፀምረኒ ልብለሉ ሓደ ምልክቱ ክጠቕስተለው ሂሊናና ናምርጋዕ ሰላም ናምስማዕ ስምዒት ይልስምዐና ትምርጋዕና ሰላም ከኣእምሮ ልሓልፍ እዩ ከምቱ ፊልጵስዩስ ምዕራፍ 6 ቁጥሪ 8 ለለኒ ናይ እግዚኣብሔር መንፈስ ምሳኹም ንስኹም ጸሎት ግበሩ ይብል ጸሎት ምስ ገበርኩም ናይ እግዚኣብሔር መንፈስ ኣባኹም ከኣእምሮ ንዕቅል ዝኾነ ሰላምና ምርጋዕ ክሕድረልኩም ይብል ብኡ ይልፍለጥ ናይ እግዚኣብሔር መንፈስና ሰላም ማለት እዩ እንታይ ማለት እዩ እዚ ድንግል ማርያም እውን ማስረጃ ኣላትና ድንግል ማርያም መልአኩ ገብርኤል መጽኡ ሉቃስ ወንጌል ምዕራፍ 1 ቁጥሪ 35 መልአኩ እግዚአብሔር ገብርኤል መጽኡ ታ ይልበላ ኖ ጸንሲ ይልዋ ትንግግር ና ሰይጣን ከይኾን ትጥንቀቕ ነራ ምክንያቱ አዳም ሔዋን ነብኣ አመይለኩም ለስሕቶም ሰይጣን ትፈልጥ ያ ሃይማኖተኛ እዋ ሓዚ ግን ልፈለጦትሉ ሓደ መንገድታት ኣለው ክራቀወተለው ሊቃውንቲ መንፈሳ ናይ እግዚአብሔር መንፈስ ንናታ መንፈስ ክነግራተሎ ይርዳአሉ መንፈስ እግዚአብሔር ግጽለክ ኢልዋ ብትክክል ይጽልላ ነይሩ ትፈልጦ ያ ማርያም ምልእተ ጸጋለ ያ ብትክክል ናይ እግዚአብሔር መንፈስ እሲ ኣህዮታ ወዲ ክትፈልጥ ይኾነትን ትፈልጦ ደቂ ንስቲ ይኹን ደቂ ተባዕትዮ ኣነ ብዘጋጣሚ ክናገሩ ደሊ ናይ እግዚአብሔር መንፈስ ክትፈልጥዎ ትደልዩስ ሓዳር ትገብሩ ጥራይ ይኾነን ኣብ ህይወትና ሲ እንታይ ዓይነት ስራሕ ክንሰርሕ እንታይ ዓይነት ህይወት ክንመርፅ ናበይ መንገዲ ክንኸድ ምስ መን ሓቢርና ክንሰርሕ ምስ መን ሓቢርና ናይ ክንሰርሕማ ይሕብረና እዩ ውሽጥና ኣጥፋኢኻ እዩ ዝመሳኸለሎ ክብለና ክእል እንድሕር ምስ እግዚአብሔር ጠንካራ ህይወት ሃሊና ናነገረና ይልኸድ ብዙሕ ሰብ ናይ እግዚአብሔር ፍቃድና ድምፂ ክሰምዕ ደሊ ፍትሓዳር ምስ በፅሐ እዩ ቀዲሙ ግን መንገዱ ህይወቱ ስርሑ መናውሩ በበይ ክኾን ከም ዘለዎሲ ምስ እግዚአብሔር ብጸሎት እንድሕር ጠንካራ ህይወት በተለይ ደቂ ኣንስትዮ ሓይለን ኣብ ኢትዮጵያ ዘለዋ ኣብ ካሊእ ዘለዋ ሓይለን እግዚአብሔር እዩ ሓንቲ ጓል ኣንስተይቲ እግዚአብሔር ሓይላ ገይራ ብጸሎት ጠንካራ ተለይ ዝኾነት ማንም ማሕበረሰብ ንኣለ ልተኣናግድ የለይ በተለይ ብዙሕ ዝለወደቐ ማሕበረሰብ ግዜ ስለዚ ኣምላኽ ሓይሊ ተገይራ ግን ምስ ኣልኾና ብስርሓ ህይወታ ገና ብዙሕ ከይደኸመት ባዕሉ ይሕብራቱ መንገዲ እናታይ ማርያም ና መንፈስ ቅዱስ ና መስማዕ ድምፂ ነይርዋ ካብ ብህፃንነታ ቤተ መቅደስ ይዓብያ ስለዚ ናይ እግዚአብሔር መንፈስ ንናታ መንፈስ ክጸሎ ተሎ ይስምዕ ኣሎ ስለዚ ና ገብርኤል ድምፂ ጥራይ ኾነ ትሰምዕ ኣላ